الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، መጀመርያ ክቡር እስላማዊ ሰላምታይ ተቐበሉ። ኣሰላሙ ዓለይኩም ወራሕመቱላሂ ወበረካቱ። ስያም ሓደ ካብቶም ሓሙሽተ ኣዕኑድ ናይ እስልምና ኣብ ቁርኣንን ሱናን ዝጸደቐ፣ ኩሎም ዑለማ ዘስመሩሉ፣ ካብቶም ኣላሁ ስብሓነሁ ወተዓላ ኣዝዩ ዝፈትዎም ዓይነት ዒባዳታት እዩ። ኣላሁ ስብሓነሁ ወተዓላ ኣብ ቁርኣን ኣልከሪም ብዛዕባ እዚ እንታይ ይብል ንመልከት። يقول الله تبارك وتعالى: يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون. እዚ ማለት ድማ ትርጉሙ ከምቲ ነቶም ቅድሜኹም ዝነበሩ ህዝቢ ስያም ፍርዲ ወይ ግዴታ ዝገበርናሎም፣ ንስኻትኩም እውን ስያም ረመዳን ክትጾሙ ግዴታኹም እዩ ኢሉ ኣላሁ ስብሓነሁ ወተዓላ ኣብዛ ኣያ እዚኣ ይገልጸልና ኣሎ። ስለዚ ትእዛዝ ናይ ረቢ ስብሓነሁ ወተዓላ ከነኽብር ድማ ናይ ዝኾነ ይኹን ኣስላማይ ግዴታ ስለ ዝኾነ፣ ወርሒ ረመዳን ንነፍሲ ወከፍ ኣስላማይ ምኽንያት ወይ ዕዙር ሸርዒ ዘይብሉ ክጸውም ዋጅብ ወይ ከኣ ፍርዲ። እስከ ብዛዕባ ተቕዋ ከምኡ እውን ብዛዕባ ተፍሲር ናይዛ ኣያ እዚኣ ዑለማ እንታይ ይብሉ? ሓውና ሼኽ ኣቡ ዓብድራሕማን ክገልጸልና እዩ። ጽን ኢልና ንስማዓዮ። الحمد لله والصلاة والسلام على نبينا محمد وعلى آله وصحبه أجمعين. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ጀዛከላሁ ኸይር ኣቡ ሳልሕ ወባረከላሁ ፊክ። ባጋሎም ሕጂ ክንዛረብ ብዛዕባ እታ ኣያ ዝዘከረ ኣቡ ሳልሕ ብዛዕባ ኢና ክንዛረብ። ዝኸበርኩም ኣሕዋተይ፣ እዛ ኣያ ጠጠው ንበል እሞ ነስተንትና እስከ። መጀመርያ ስብሓንሁ ወተዓላ ብጻውዒት ንሙእሚኒን ጀሚሩ። ያ ሓርፊ ኒዳእ ትበሃል ኣብ ቋንቋ። ያ ኣዩሃ ለዚነ ኣመኑ፣ ረብኻ እቲ ዝኸለቐካ ይጽውዓካ ኣሎ፣ ጽን ኢልካ ስምዓዮ፣ ወይ ባዕልኻ ትቐርእ እንተሊኻ ጠጠው ኣቢልካ ምቕራእ ተዓዘብ። እቲ ጻውዒት ንዓኻ ምዃኑ ተረዲእካ ኣሎ። ድሕሪ ጻውዒት ረቡና ስብሓንሁ ወተዓላ ኣፍኩስ ኣቢሉ ይነግረና። ኩቲበ ዓለይኩም ስያሙ ከማ ኩቲበ ዓለ ለዚነ ሚን ቀብሊኩም። ኣስተብህል። ብትእዛዝ ኣይጀመረን ኣይበለን፣ ጽሙ፣ እቶም ቅድሜኹም ዝነበሩ እኮ ጸይሞሞ እዮም። እንታይ ደኣ ኢሉ ረቡና ስብሓንሁ ወተዓላ፣ ኣንቱም ብኣይ ዝኣመንኩም፣ ስያም እኮ ፈርድ ግዴታ ኮይኑኩም እዩ። እቶም ቅድሜኹም ዝነበሩ ጸይሞሞ እዮም። እሰን ድማ ዝቑጸራ መዓልትታት እየን፣ ብዙሓት ኣይኮናን፣ ሒደት እየን። ነቶም ሕሙማትን ገየሽትን ድማ ዳሕራይ ትቐድይዎ ኢልዎም። ይብለና ስብሓን ወተዓላ፣ ኣቱም ምኽንያት ዑዝር ዘይብልኩም ኣመንተይ ግን ተዓጠቑሉ፣ ተቐዳደሙሉ፣ ምእንቲ ነቶም ቅድሜኹም ዝነበሩ ኣሕዛብ ክትበልጽዎም፣ ምእንቲ ፍርሃት ናይ ረብኹም ድማ ከተሕድሩ። እንድሕር ፍርሃት ረቢ ኣሕዲርኩም፣ ካብ ኩሉ ዝኸልከልኩኹም ክትክልከሉ ኢኹም፣ ዝኣዘዝኩኹም ድማ ከተተግብሩ ኢኹም። ምኽንያቱ እቲ ስያም ካብቲ ሓላል ዝነበረ ከም ብልዕን መስተን ወዘተ ምስ ተቖጠብኩም፣ ሻህዋኹም፣ ህርፋንኩም ይቕንስ። እቲ መእተዊ ናይ ሸይጣን ዘወስውስ ይቕንስ። ከምቲ ነቢና ዓለይሂ ሰላቱ ወሰላም ዝበልዎ፣ إن الشيطان يجري من الإنسان مجرى الدم፣ ማለት ሸይጣን በቲ መውሓዚ ናይ ደም ስር ብኡ እዩ ዝጓዓዝ። እቲ ሻህዋን ህርፋንን ምስ ትቕንስ፣ እቲ መውሓዚ መንገዲ የጽብበሉ፣ ኣየወስውሰካን እዩ። እዚ ድማ ፍርሒ ረቢ ከተሕድር ይሕግዘካ። ተቕዋ፣ ፍርሃት ረቢ፣ ኣብ ቁርኣን ከሪም ብዙሕ ተዘኪሩ። እንታይ እዩ ተቕዋ ክንፈልጦ ናይ ግድን ይኾነና። ቦትኡ ይኾነና። ቦትኡ ድማ ረሱል ሰለላሁ ዐለይሂ ወሰለም ኣብ ልቢ ከም ምዃኑ ዘኪሮምልና ኣብ ሓዲስ ነዊሕ ይብሉ ዓለይሂ ሰላቱ ወሰላም፣ "التقوى هاهنا" ويشير إلى صدره ثلاث مرات። ሰለስተ ግዜ "التقوى هاهنا، التقوى هاهنا" እንዳበለ ናብ ልቡ የመልክት ነይሩ ይብሉ ሰሓባ። ብዙሓት ዑለማእ ተቕዋ፣ ብዙሓት ዑለማእ ገሊጾማ። ካብኡ ናይ ዓሊ ረዲየላሁ ዓንሁ ንመርጸልኩም ይብል ዓሊ ረዲየላሁ ተዓላ ዓንሁ፣ "التقوى هي الخوف من الجليل والعمل بالتنزيل والقناعة بالقليل والاستعداد ليوم الرحيل." ኣሚር ኣልሙእሚኒን ዓሊ ረዲየላሁ ተዓላ ዓንሁ ኣብ ኣርባዕተ ከፋፊሉ የረድኣና። ቀዳማይ፣ ፍርሓት ረቢ፣ التقوى الخوف من الجليل ማለት ፍርሓት ረቢ። ፍርሓት ዓይነታት እዩ። ኣብዚ ናይ ዒባዳ ናይ መግዛእቲ ኢና ንዝክር ዘለና ይብሉ ዑለማእ። እቲ ፍርሓት ምስ መሓባ ብሓደ ዝተጻመረ ክኸውን ኣለዎ። ከም ንኣብነት፣ ንሓደ ሰብ ትፈትዎ እንተኾይንካ ከይተኹርዮ ትፈርህ ድማ። ኣሰሓባ ርድዋኑላሂ ዓለይሂም ካብ ምሒር መሓባ ንነቢይና ዓለይሂ ሰላቱ ወሰላም ከየኹርይዎ ድማ ብጣዕሚ ይፈርሁ ነይሮም። ነቲ ዝፈጠረካን ሽሻይ ጥዕና ዝሃበካ፣ ኮታ ምስቶም ትፈትዎም ዘራኸበካ እንተኾይኑኸ፣ ካብኡ ንላዕሊ ክትፈርሆን ክትፈትዎን ክትፈርሆን ይግብኣካ። ካልኣይ፣ والعمل بالتنزيل ኢሉ ረዲየላሁ ዓንሁ፣ ማለት በቲ ካብ ረቢ ዝወረደ ቁርኣንን ሱናን ክትምራሕን ክትሰርሕን ክትግዛእን ኣለካ። ሳልሳይ ይብል ረዲየላሁ ዓንሁ፣ والقناعة بالقليل ማለት በቲ ረቢ ዝሃበካ ቁሩብ ውሑድ ይኹን ክትዓግብ ኣለካ። ራብዓይ፣ والاستعداد ليوم الرحيل ማለት ድሉው ኩን ንኽትጓዓዝ ናብ ኣኼራ። ኣዱንያ እኮ መሻገሪት እያ እምበር መናበሪት ኣይኮነትን። ረቢ ስብሓን ወተዓላ ኣብ ሱረት ሹዓራእ ይዝክረልና፣ ኩሎም ኣንብያ ነቶም ተኸተልቶም ይላበውዎም፣ ተቕዋ ግበሩ እንዳበሉ ይላበውዎም። وإذ قال لهم أخوهم نوح ألا تتقون وإذ قال لهم أخوهم هودا ألا تتقون እንዳበሉ ይላበውዎም ነይሮም። ባጋ جزاكم الله خيرا። ኣብቲ ቀጻላይ ኣስተምህሮና ስጋብ ንራኸብ ደሓን ቀንዩ። وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.